بسم الله الرحمن الرحيم. إن الحمد لله نحمده سبحانه ونستعينه ونستغفره ونستهديه، ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له. ونشهد أن لا إله إلا الله وحده لا شريك له، ونشهد أن محمدا عبده ورسوله وصفيه من خلقه وخليله، بلغ الرسالة وأدى الأمانة ونصح الأمة، وتركنا على محجة بيضاء ليلها كنهارها لا يزيغ عنها إلا هالك، فصلوات الله وسلامه عليه وعلى آله وصحبه الطيبين الطاهرين ومن اهتدى بهداهم واقتفى أثرهم بإحسان إلى يوم الدين. ኦ ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ ይብለኩም። ቀጺለ ድማ እቲ ትሕዝቶና ኩሉ ሻዕ ትፈልጥዎ ኢኹም፣ ብዛዕባ ናይ ሰላም ትርጉሙን ማዕንኡን ኣብ ቁርኣንን ኣብ ሱነት ነቢ ዓለይሂ ሰላቱ ወሰላም እንታይ ሒዙ ከም ዝርከብ ገሊጽና ተዘራሪብና ኔርና። ንቐጻሊ ከኣኒ ብዛዕባኡ ኣብ እዚ ናይ ሰላም ትርጉም ተሕየት ልእስላም ከም ምዃኑ በጺሕና ኔርና። ተሕየት ልእስላም ከም ምዃኑ ንሙራጅዓ ክኾነና፣ ሰላም ክንብል ከለና፣ ሰላም፣ ቃል ናይ ሰላም ኣብ ቁርኣን ከሪም ሸውዓተ ትርጉም ሒዙ ይርከብ ኢልና። ቀዳማይ ትርጉም ሽም ናይ ረቢ ስብሓነ ወተዓላ፣ ብዙ ከዓ ብዙሕ ተዛሪብና። ካልኣይ ከኣኒ ትርጉም እስልምና ማለት እዩ። ሰላም እስልምና ማለት እዩ ኢልና ተዛሪብና። ብዛዕባ ናይ እስልምና እውን ተዛሪብና። መበል ሳልሳይ ማዕና ተሕየት ልእስላም እዩ። ናይ እስልምና ተሕያ፣ መዓልኩም ሓደርኩም ክበሃሉ እንከለዉ፣ በዚ ቃል እዚ ረቢ ስብሓነ ወተዓላ ረሱልን ዝሸርዕዎ መዓልኩም ሓደርኩም ይበሃሃሉ። ማለት ከኣ እሱ ኣሰላሙ ዓለይኩም ወራሕመቱላሂ ወበረካቱሁ ምባል። ሕጂ ንሕና እዚ ዝሓለፈ ደርሲ ብዛዕባ ብልጸት ናይ ኣሰላሙ ዓለይኩም ወራሕመቱላሂ ወበረካቱሁ ምባል ክንዲ ምንታይ ሒዙ ኼር ከም ዘሎ ገሊጽና ኔርና። ሕጂ ግዜ ኣኺልና ኣብ ምንታይ ጠጠው ኢልና? ኣብ ሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ዝበልዎ፣ ወላሂ ላ ተድኹሉ ልጀነተ ሓታ ትእሚኑ ወላ ትእሚኑ ሓታ ተሓቡ፣ ኣፈላ ኣዱልኩም ዓላ ሸይእን ኢዛ ፈዓልቱሙሁ ተሓበብቱም፣ ኣፍሹ ሰላመ በይነኩም፣ ኣፍሹ ሰላመ በይነኩም። ብዛዕባ እዚ ሓዲስ እዚ ንዘራረብ ኔርና፣ ንብል ኔርና፣ እኑ ሰይድና መሓመድ ሰለላሁ ዐለይሂ ወሰለም ኢሎምና፣ ጀና ኣይትኣትዋን ኢኹም ኢማን እንተ ደኣ ዘይብልኩም፣ ኢማን ከኣኒ ንኽትረኽቡ እንተ ደኣ ደሊኹም፣ ኣብ መንጎኹም ሰላም ክትዝውትሩ ኣለኩም ኢሎም። ኣብ መንጎኹም ሰላም ክትዝውትሩ ኣለኩም ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። ሕጂ እቲ ሕቶ እንታይ እዩ ነይሩ? እቲ ሰላምታሲ ማዕረ ክሳዕ ክንድዚ ደረጃ ሒዙ ዘሎሲ ብኸመይ እዩ? ንሕና ኢማን ኣይንረክብን ኢና ኢላ ሰላም እንድሕር ተበሃሂልና። ወሰላም እንድሕር ተበሃሂልና ኢማን ንረክብ፣ ኢማን ተረኪብና ከኣ ጀና ንኣቱ። እቲ ጀና ንምእታው ድልየት ኩሉ እስላማይ እዩ። ኩሉ ወዲ ኣዳም፣ እስላማይ ይኹን፣ ክርስትያናይ ይኹን፣ የሁዲ ይኹን፣ ጀና ክኣቱ እዩ ዝደሊ። ግን እቲ መእተዊ ናይ ጀና ከኣ ፍሉይ መንገዲ ኣለዎ። እዚ መንገዲ እዚ መን እዩ ዝፈልጦ? ረብን ረሱልን። ረቢ ስብሓነሁ ወተዓላ ወልኡኽ ረቢ ከኣ ሰለላሁ ዐለይሂ ወሰለም፣ እሶም እዮም ዝፈልጡ ከመይ ጌርካ ንጀና ብሰላም ከም ትኣቱ። ምኽንያቱ ንሕና ደቂ ኣዳም ረቢ ስብሓን ወተዓላ ንዓቢ ነገር ኸሊቕና። እሱ ኸኣ ንሕና ናቱ ባሮት ናቱ ኣምልኾት ስለ ዝኾንና፣ እሱ ይመልከና ስለ ዝኾነ፣ ንዕኡ እንሻ ኣላህ ምእንትን በቲ ረቢ ዝፈልትዎ ጌርና ናብኡ ክንቀርብ ረቢ ስብሓነ ወተዓላ ኸሊቕና። ኸሊቕና ወኣዚዝና። ሕጂ በቲ ዝኣዘዘና እንተ ደኣ ሰሪሕና ጀና ንኣቱ። ካብቲ ተኣዛዙ ፍንትት ኢልና ተወፂና ኸኣ ንጀሃነም ሰብ ይኸይድ። ነስኣል ኣላህ ኣልዓፍያ ወሰላማ። እምበኣርከስ እቲ ጀና ንምድላይ ኢልና ምልክት ዝህበካ ነዚ ረቢ ስብሓነ ወተዓላ ኣብ ክቡር ቁርኣኑ ወይ ሰይድና መሓመድ ሰለላሁ ዐለይሂ ወሰለም መጨረሻ ልኡኽ ረቢ ኣብቲ ሱና ናቶም ሶም እዮም ዝመርሑና ጀና ንኽንኣቱ። ሊዛሊክ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ወላሂ ላ የስመዑ ቢ ሙእሚኑን ወላ የሁድዩን፣ ላ የስመዑ ቢ የሁድዩን ወላ ነስራንዩን ሱመ ላ ዩእሚን ቢ ኢላ ካነ ምን ኣህሊ ናር። ያኒ ዝኾነ ይኹን ክርስትያናይ ይኹን የሁዲ ብኣይ ሰሚዑ እንድሕር ብኣይ ተለይኣሚኑ፣ ሓደ ካብቶም ኣህሊ ጀሃነም እዩ። ጀሃነም ከዓ ሓዊ እዩ፣ ሓዊ እዩ። ኣብ ሓዊ ክጥበስ ማለት እዩ። እዚ ሓዲስ ሰሒሕ ናይ ሰይድና መሓመድ ሰለላሁ ዐለይሂ ወሰለም ዝበልዎ ነቕ ዘይብል ሓዲስ እዩ። ንምንታይ ኢና ከምዚ ዝዛረብ ዘለኹም? ምእንትን እዚ ነገር እዚ ዓብይ ስለ ዝኾነ፣ ዓብይ ማዕና ሒዙ፣ ዓብይ ትርጉም ሒዙ፣ ዓብይ ደረጃ ሒዙ ስለ ዝርከብ እምበኣር ቀሊል ኣይኮነን። ሕጂ ኣብታ ናህና ትሕዝቶ ንምጻእ ክብሉና ከለዉ ሰይድና መሓመድ፣ ወላሂ ላ ተድኹሉ ልጀነተ ሓታ ትእሚኑ፣ ወፊ ለፍዝን ላ ተድኹሉ ልጀነተ ሓታ ትእሚኑ ወላ ትእሚኑ ሓታ ተሓቡ። እምበኣር ንሕና ኩላህና ንጀና እንድሕር ክንኣቱ ደሊና ሰላም ክንበሃል ኣለና። ኣፈላ ኣዱሉኩም ዓላ ሸይን ኢዛ ፈዓልቱሙሁ ተሓበብቱም? ኣሃ፣ ኣፍሹ ሰላመ በይነኩም። ርአ ተመልከት፣ ሕጂ ሰላም ብምባሉ ጥራይ ኣይኮነን ድማኒ ሰላም ክዝውተር ኣለዎ፣ ሰላም ክበዝሕ ኣለዎ። ሕጂ ኣብዚኣ ኢና ጠጠው ኢልና ነርና። ንምንታይ ክሳዕ ዓብዪ ደረጃ ሒዙ ርከብሲ እንታይ ኣተዎ ብኢማን እንታይ ኣተዎ ናብ ጀና ደብፅሓና? እወ፣ እዚ ማዕና እዚ ክንፈልጦ ክቡራት ኣሕዋትን ኣሓትን፣ ዲን ኣልኢስላም ክምስረት ኣይክእልን እዩ ብደይ ሰራሕተኛ። ሰራሕተኛ ናቱ ከዓ እሶም እቶም ባሮት ናይ ረቢ ስብሓን ወተዓላ ሙእሚኒን ብረቢ ዝኣመኑ ንሳቶም እዮም ብኡ ሰሪሖም ናብ ረቢ ክቐርቡ ዝኽእሉ። ንሳቶም ከዓ እንተ ደኣ ሰሪሖም እቲ እስልምና ኣብ መሬት ይርከብ። ከመይ ማለት እዩ? በቲ ትእዛዝ ናይ ረቢ ስብሓነ ወተዓላ ኣብ ኣነባብርኦም፣ ኣብ ብልዖም፣ ኣብ ምስታዮም፣ ኣብቲ ንግደት ናቶም፣ ኣብ ሰላቶም፣ ኣብ ጾሞም፣ ኣብ ምፍታዎም፣ ኣብ ምጽላኦም፣ ኣብ መርዕኦምን ኣብ ሓዘኖምን ኩሉ ትኽክል ናይ እስልምና ክኸዱ ከለዉ፣ እምበኣር እዚኣቶም ሙእሚኒን እዮም። ወብናይ ረቢ ስብሓነ ወተዓላ ዝኸዱ ተኸተልቲ ሰባት እዮም። እዚ ምስረት እዚ ፍቕሪ እንድሕር ዘየለ ኮይኑ ኣብ መንጎ ደቂ እስልምና፣ መሓባ እንድሕር ዘየለ ኮይኑ ኣብ መንጎ ደቂ እስልምና፣ ከምቲ ረቢ ዝፈትዎ ስራሕ ክስራሕ ኣይክእልን እዩ። እወ፣ ከምቲ ረቢ ስብሓነ ወተዓላ ዝደልዮ ናይ እስልምና ነገር ክኸውን ኣይክእልን እዩ። በዚ ምኽንያት እዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣፍሹ ኣሰላመ በይነኩም፣ ኣፍሹ ሰላመ በይነኩም። ድሕር ደቂ እስልምና ነንሕድሕዶም ይጻልኡ እንድሕር ኮይኖም፣ ድሕር ነንሕድሕዶም ይተሓሳሰቡ እንተ ደኣ ኮይኖም፣ ነንሕድሕዶም እቲ ነቲ ይሕስወሉ፣ እቲ ነቲ ይሕስወሉ፣ ድሕር ነንሕድሕዶም ይተሓሰዱ እንድሕር ኮይኖም፣ እቲ ነቲ ይሕስድ፣ እቲ ነቲ ይሕስድ፣ በፍጹም ሰላም ክርከብ ኣይክእልን እዩ። በፍጹም እስልምና ኣብ መሬት ክምስረት ኣይክእልን እዩ። ኣበደን፣ ኣበደን። ሊዛሊክ ተመልከቱ፣ ረቢ ስብሓነ ወተዓላ ኣብ ክቡር ቁርኣኑ ይብል ንሰይድና መሓመድ ሰለላሁ ዐለይሂ ወሰለም፣ هو الذي أيدك بنصره وبالمؤمنين وألف بين قلوبهم لو أنفقت ما في الأرض جميعا ما ألفت بين قلوبهم ولكن الله ألف بينهم. صدق الله العظيم. ኣብዛ ኣያ እዚኣ ረቢ ስብሓነ ወተዓላ ንሰይድና መሓመድ ሰለላሁ ዐለይሂ ወሰለም ከምዚ ኢሉ ክዛረቦ እንከሎ ንዓና እውን መልእኽቲ እዩ። ንዓና እውን መልእኽቲ እዩ። እንታይ እዚ መልእኽቲ? هو الذي أيدك بنصره። እቲ ዓወት ካብ ረቢ ስብሓነ ወተዓላ ዝመጽእ፣ ካብ ማንም ሰብ ክመጽእ፣ ማንም ሰብ ክበካ ዓወት ኣይክእልን እዩ። ላ ብቕልጽምካ ወላ ብብረትካ ወላ ብፍልጠትካ ኣይመጸካን እዩ ዓወት። እንታይ ደኣ ካብ ረቢ እዩ ስብሓን ወተዓላ ዓወት ዘውርደልካ። ከምኡ እውን ወቢልሙእሚኒን፣ ሓገዝቲ ድማ ደቂ እስልምና፣ ሙእሚኒን ብረቢ ዝኣመኑ፣ ብሰይድና መሓመድ ዝተኸተሉ፣ በዚኣቶም ገይሩ ስብሓን ወተዓላ ይሕግዘካ፣ ትዕወት። ስለዚ ረቢ ስብሓን ወተዓላ ንሰይድና መሓመድ ብሎም፣ እወ፣ ረቢ እዩ ስብሓን ወተዓላ ዓዊትካ ብክእለቱን ብቁድረቱን ወበቶም ደቂ ኢማን፣ እቶም ደቂ ኢማን ብረቢ ዝኣመኑ ብኦም ገይሩ እውን ሓጊዝካ፣ ብኦም ገይሩ እውን ኣብ ነስሪ ኣብፂሕካ። ስለዚ ክቡራት ኣሕዋትን ኣሓትን፣ እዚ ነገር እዚ ኣብ ነስሪ ንኽትበፅሕ፣ ኣብ ዓወት ንኽትበፅሕ፣ ዓወት ድማ ጥራይ ኣይኮነን መሳርያ ሒዝካ ንፀላኢ ክትዋጋእ፣ እዚ ጥራይ ኣይኮነን። ዓወት ነንሕድሕድካ ምፍቓር ዓወት እዩ። ንሓውኻ እስላማይ ምሕጋዝ ዓወት እዩ። ብሓባር ኮንካ ብኣማን ክትናበር ከለኻ ምስ ክስታን ይኹኑ፣ ምስ የሁድ ይኹኑ፣ ምስ ማንም ሃይማኖት ብሰላም ክትናበር ከለኻ ኣብቲ ሕብረተሰብካ እቲ መሬት ንኩላትኩም ዝእክበኩም ብሰላም ክትናበር ከለኻ እዚ እውን ዓወት እዩ። ከምኡ እውን ምስ ሰበይትኻ ብሰላም ክትናበር ከለኻ ዓወት እዩ። ምስ ቤተሰብካ ፍቕርን ሕውነትን ክህልወካ ከሎ ዓወት እዩ። ስለዚ هو الذي أيدك بنصره وبالمؤمنين وألف بين قلوبهم ክብል ከሎ ረቢ እዩ ዝምሃር ዓወት ዝህበካ ንብለኩም። ኣርሒቕኩም ኣይትኺዱ፣ ኣብዚኣ ጠጠው ክንብል ኢና፣ ክንምለሰኩም ኢና። فاصل ونواصل إن شاء الله. መራኸቢ ብዙሃን። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። ኣሰላሙ ዓለይኩም ክቡራት ኣሕዋትን ኣሓትን፣ ተመሊስናኩም ኣለና። እወ፣ ኣነ እንታይ እየ ክብል ደልየ፣ እዚ ዓብዪ ደረጃ ማዕና ሒዝዎ ዘሎ ናይ ሰላም ምብህሃል ኣብቲ ነስር ወዓወት ናይ እስልምና ኣብኡ ይኣቱ እዩ። ደቂ እስልምና እንድሕር ደኣ ተፋቒሮም፣ ረቢ ስብሓነ ወተዓላ የዕውቶም። ደቂ እስልምና እንድሕር ደይተፋቐሩ፣ ሓድነት ሕውነት እንድሕር ደይብሎም ኮይኑ፣ ዲኖም የጥፍኡ፣ ነብሶም የጥፍኡ። ስለዚ እቲ ዲን እስላም ክምስረት ኣይክእልን። لذلك ኢለኩም ነይረ ዝሓለፈ ደርሲ፣ ኣነ ሰይድና መሓመድ ሰለላሁ ዐለይሂ ወሰለም መጀመርያ ክመፁ እንከለዉ፣ መዲና ሙነወራ ንሰሓባ ኢሎሞም፣ "ተኣኸው ፊላህ ኣኸወይን ኣኸወይን"፣ ያዕኒ ከክልተ ኾንኩም ሕውነት እሰሩ፣ ከክልተ ኾንኩም ሕውነት እሰሩ ኢሎሞም። ከምኡ እውን በዓል ሰይድና መሓመድ ሰለላሁ ዐለይሂ ወሰለም እቲ ሕውነት ናይ ደቂ እስልምና ዓብዪ ከም ምዃኑ፣ ተሪር ከም ምዃኑ ብኣንጻሩ፣ መኺሮምና፣ ኣጠንቂቖምና ሰይድና መሓመድ ሰለላሁ ዐለይሂ ወሰለም ከይንፈላለ። ብመጀመሪኡ ረቢ ይብል ኣብ ክቡር ቁርኣኑ፣ "ወላ ተፈረቁ ወላ ተናዘዑ ፈተፍሸሉ ወተዝሀበ ሪሑኩም ወእዕተሲሙ ቢሓብሊላሂ ጀሚዓን ወላ ተፈረቁ" ይብል ክቡር ጎይታ። እቲ ሓብሊላህ ኸዓ እሱ እዩ እቲ ፍቕሪ፣ መሓባ፣ ተሓጋጊዝካ ንዲን ኣልእስላም ምስራሕ፣ በቲ ረቢ ዝፈትዎ ስብሓን ወተዓላ ምስራሕ። እወ። ከምኡ እውን ኢሎምና ሰይድና መሓመድ ሰለላሁ ዐለይሂ ወሰለም፣ ኣጠንቂቖምና፣ "ኢያኩም ወኺላፍ ዛት ልበይን፣ ኢያኩም ወኺላፍ ዛት ልበይን ፈኢነሃ ኣልሓሊቃ፣ ኢነሃ ኣልሓሊቃ ኣለቲ ተሕሊቁ ኣሸዕረ ፈቱሰይረሁ ኣስላዕ፣ ኣው ከማ ቃል ሰለላሁ ዐለይሂ ወሰለም።" እዘን ነቲ ዲን ብጣዕሚ ተልግሶን ፋሕፋሕ ተብሎን ተድክሞን ኩሉ ሻዕ፣ ኺላፍ እዩ ወግርጭት፣ ደይምስምማዕ። لذلك ረቢ ስብሓነ ወተዓላ ኢሉና፣ "ወላ ተናዘዑ ፈተፍሸሉ ወተዝሀበ ሪሑኩም።" እቲ ኒዛዕ ወኺላፍ ወደይምፍቕቓር እንታይ የምጽእ? ፈሸል የምጽእ። ፈሸል። እዚ ኸዓ ረኺብና ዘሎ ንሕና ደቂ እስልምና፣ ወላ ኣብ ሓደ ዓዲ ክንነጅሕ ኣይከኣልናን። ኣብ ኩሉ ዓድታት ድኹማት፣ ኩሉ ዓድታት ድሕሪት ኮይንና ተሪፍና ዘለና ብሰንኪ ዲን ኣልእስላም ኣብ ነብስና ደይምሕዳር፣ ብሰንኪ ደይምፍቕቓር። እወ፣ ብሰንኪ ደይምፍቕቓር። لذلك ብጣዕሚ ረቢ ስብሓነ ወተዓላ ነቲ ኣብ መንጎ ክልተ ዕርቂ ምግባር ዓቢ ኣጅሪ ረቢ ስብሓነ ወተዓላ ፈልዩሉ። ረቢ ይብል፣ "ላ ኸይረ ፊ ከሲሪ ምን ነጅዋሁም ኢላ መን ኣመረ ብሰደቀትን ኣው ማዕሩፍን ኣው ኢስላሕን በይነ ናስ ወመን የፍዓል ዛሊከ እብትጋአ መርዳቲላህ ፈሰውፈ ኑእቲሂ ኣጅረን ዓዚማ።" ሪኻ ተመልኪትካ፣ ላ ኸይረ ፊ ከሲሪ ምን ነጅዋሁም፣ ያኒ እቶም ኣብ ጃሂልያ ዝነበሩ ቅድሚ እስልምና ብዘበን ሰይድና መሓመድ ሰለላሁ ዐለይሂ ወሰለም፣ ረቢ ስብሓነ ወተዓላ ይብል ነቲ ኣዘራርባ ናቶም፣ እቲ ዕላሎም ጸገለ ኣይነበሮን፣ ኢላ እቲ ዘረባ ንኸተዓርቑ ኢሎም ለውፅእዎ ዝነበሩ፣ ንዕርቂ ንኽልተ ዝተባኣሱ ኢስላሕ ምግባር፣ እዚታት፣ እዚ እዩ ወርቂ ዘረባ፣ እዚ እዩ ረቢ ዝፈትዎ ዘረባ። እዚኦም ሕጂ ሙሽሪኪን እዮም። ዳሕራይ ኢሉ ብድሕሪኣ፣ "ወመን የፍዓል ዛሊከ እብትጋአ መርዳቲላህ ፈሰውፈ ኑእቲሂ ኣጅረን ዓዚማ።" ያኒ፣ ምእንቲ ንረቢ ኢሉ ድማ ንኽልተ ዘተዓርቕ፣ ፈሰውፈ ኑእቲሂ ኣጅረን ዓዚማ፣ ያኒ ዓብይ ዝኾነ ብልጫ፣ ዓዚም ዝኾነ ሰዋብ ኣለዎ ይብል ክቡር ጌታ። ስለዚ ክቡራት ኣሕዋትን ኣሓትን፣ እዚ ነገር እዚ፣ ሰላም ምባል ናይ ረቢ ስብሓን ወተዓላ ኮይኑ ክተርፍ፣ ክኸውን ክርከብ እንከሎ ዓብይ ደረጃ ኣለዎ ከዓ ኣብ ልብኻ። ኢልና ዝሓለፈ ሰሙን እነ ወዲ ሰብ ኣይፍቀደሉን እዩ ንሓዉ ክጻላእ ካብ ሰለስተ መዓልቲ ንላዕሊ። لا يحل لامرئ أن يهجر أخاه فوق ثلاث يلتقيان فيعرض هذا ويعرض هذا وخيرهما الذي يبدأ بالسلام ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ፈሓውኻ እስላማይ ድሕር ደኣኒ ምስኡ ተጸላሊእካ ካብ ሰለስተ መዓልቲ ኣይፍቀደካን እዩ ሰላም ክትከልኦ። ሰላም ምምላስ፣ ሰላም ምሃብ ናይ ረቢ ስብሓነ ወተዓላ እዩ። ርኢኻዮ ረጊጽካዮ ክትሓልፍ ሰላም ከይበልካዮ፣ ርኢኽያ ረጊጽክያ ክትሓልፊ ሰላም ከይበልክያ፣ እዚ ክልኩል እዩ። ዘንቢ ኣለዎ ከምዚ ዝገብር። نسأل الله المغفرة والسلامة። ከምዚ እንድሕር ጌርና፣ ንሕዋትና እንድሕር ደኣኒ ሰላም ተደይ ተባሃሂልና፣ ነቲ ዲንና፣ ዲን ኣልኢስላም ነጥፍእ ኣለና ማለት እዩ። እወ ክቡራት ኣሕዋትን ኣሓትን፣ እስኻ ልብኻ እንዳሕመመካ ከሎ ንሓውኻ ኣሰላሙ ዓለይኩም ትብሎ። ድሓን ኣብ መንጎይን ኣብ መንጎኻን ይትረፍ እሞ፣ ግን እቲ ሰላም ናይ ረቢ ኣነ ኣይኸልኣካን እየ። ኣሰላሙ ዓለይኩም ወረሕመቱላህ ወበረካቱ። እስኻ ድማ ትምልሰሉ ወዓለይኩም ሰላም ወረሕመቱላህ ወበረካቱ ትብሎ ከለኻ፣ እዚ ሰላምታ ካብ ኣፍካን ካብ ኣፉን ዝወፅእ ዘሎ ኣብቲ ልብኹም ፍቕሪ ስብሓነ ወተዓላ የመስርተልኩም። ፍቕሪ የመስርት፣ ጽልኢ ድማ ይሰጉግ። ኣማ እሱ ክሓልፍ ረጊጹ ክሓልፍ፣ እስኻ ክትሓልፍ ሕቖኻ ትህቦ፣ እዚ በፍጹም ፍቕሪ ኣየምጽእን እዩ። لذلك ብዛዕባ ናይ ሕውነት ክቡራት ኣሕዋትን ኣሓትን እስልምና ብዙሕ ተዛሪቡ። ረቢ ይብል ኣብ ክቡር ቁርኣኑ፣ إنما المؤمنون إخوة فأصلحوا بين أخويكم። ከምኡ ይብሉ እውን ሰይድና መሓመድ ሰለላሁ ዐለይሂ ወሰለም ኣብቲ ሓዲስ فيما معناه، لا تحاسدوا، لا تباغضوا ولا تحاسدوا ولا تناجشوا ولا تدابروا، وكونوا عباد الله إخوانا، وكونوا عباد الله إخوانا። ያኒ ኣስላማይ ንኣስላማይ ክጸልእ ኣይግብኦን እዩ። ኣስላማይ ንኣስላማይ ክሕስዶ ኣይግባእን እዩ። ነውሪ እዩ፣ ዔብ፣ ነውሪ እዩ፣ ሓራም። ኣስላማይ ንኣስላማይ ክሕስዶ ኣይግባእን እዩ። ንምንታይ ነተሓሳሰድ? እቲ ርዝቂ፣ እቲ ኒዕማ ናይ ረቢ እዩ ስብሓነ ወተዓላ። ረቢ እዩ ድህብ፣ ረቢ እዩ ወሃባይ። ወሃባይ ረቢ ካብ ኮነ ንምንታይ ንሓውኻ ትሕስድ? ማሻ ኣላህ ተባረከላህ በል። ያ ረቢ፣ ከምቲ ንዕኡ ዝሃብካዮ ንዓይ ድማ ሃበኒ ኢልካ ዱዓ ትገብር። ኣማ ንሓውኻ ክትምነየሉ፣ እዚ ኒዕማ ረቢ ሂብዎ ዘሎ ረቢ የጥፍኣዮ ኢልካ ክትምነ፣ እዚ ኒዕማ ያሬት ካብኡ ይኸይድ፣ ያሬት ካብኡ ይጠፍኦ ኢልካ ወይ ካብኡ ክርሕቕ ኢልካ ትምነ፣ እዚ እቲ ሓሰድ። والحسد يأكل الحسنات كما تأكل النار الحطب። لذلك ንስኻ ንሓውኻ ኣሰላሙ ዓለይኩም ወረሕመቱላህ ወበረካቱ ኢልካ ክትብሎ ከለኻ ወብልብኻ ትሕስዶ ኣለኻ። እቲ ሓሳደ፣ እቲ ኒዕማ ረቢ ሂብዎ ዘሎ ሽሻይ ርዝቂ ይኹን፣ ጥጡሕ ሓዳር ይኹን፣ ወዘተ ይኹን፣ ክትጥምቶ እንከለኻ ንስኻ ብዓይኒ ሓሰዳ፣ እዚ ዓብዪ ገበን እዩ። ግን ወላ እቲ ሓሳድ፣ ክቡራት ኣሕዋት፣ ድሕር ደኣኒ ንሓዉ ነቲ ድሕስዶ ዘሎ ኣሰላሙ ዓለይኩም ሎቲ ኮይኑ፣ እዚ እውን ነቲ ሓሰድ ከጥፍእ ይኽእል እዩ። እወ፣ ለኣኑ እስልምና ስቕ ኢልካ ኣይኮነን ዘረባ። ከምዚ ክብሉ ከለዉ ሰይድና መሓመድ ኣብቲ ዘእትዎ፣ ኣብቲ ልቢና፣ ኣብቲ ልብና፣ እቲ ልብና ዝፈቱ ዝጸልእን ኣሰላም ክንብል ከለና ዘእትዎ ነገር ኣለዎ። እወ፣ ያዕኒ ነቲ ልቢሲ ኩሉ ሻዕ ንስኻ ብሽም ረቢ ክትዝክር ከለኻ እቲ ልቢ እንዳጸፈፈ እንዳጸረየ እዩ ዝኸይድ። لذلك ዝተሓሳሰዱ ሰላም ኣይበሃሉን እዮም ኣበደን። ውሕዳት እዮም ኣሰላም ዝብሉ። ሰላም ትብሉ እንተኾይኖም ድማ ሓሰደሎም ታሽሞም ኩሉ ክጠፍእ እዩ ብኢዝኒላህ። ተመልኪትኩም ክቡራት ኣሕዋትን ኣሓትን፣ ንምንታይ እዮም ሰይድና መሓመድ ሰለላሁ ዐለይሂ ወሰለም ኢሎሙና፣ أفشوا السلام بينكم፣ أفشوا السلام عليكم። ክትኣቱ ገዛኻ ኣሰላሙ ዓለይኩም ትብል፣ ክትወፅእ ከለኻ ኣሰላሙ ዓለይኩም ትብል፣ ማኪናኻ ምስ ደየብካ ኣሰላሙ ዓለይኩም ትብል፣ ስራሕካ ክትኣቱ ኣሰላሙ ዓለይኩም ትብል፣ እንዳ ሰብ ከይድካ፣ ቤተሰብ ዝያራ ከይድካ ኣሰላሙ ዓለይኩም ትብል። መስጊድ ኣቲኻ ኣሰላሙ ዓለይኩም ትብል። እንዳ ሻሂ ኣቲኻ ኣሰላሙ ዓለይኩም። ወሃከዛ። ከምዚ እንዳበልካ ነቲ እስልምና፣ ነቲ ጥዑም ሰላም ፋሕ ተብሎ። ተኸየሉ ኩሉ ሰብ ክኸይድን ክኣትውን ኣብቲ ኣብ ሹቕ ይኹን ኣብ ዝኾነ ሰላም ተዝበሃል፣ ተኸየሉ ከመይ ክኸውን እዩ እቲ ትርጉም? ንስኹም ጥራይ በስ ሕሰብዎ። لذلك እዚ ዓብይ ዕድል እዩ፣ ዓብይ ኒዕማ እዩ ረቢ ሂብና ዘሎ ንብለኩም። ኣሪሕኩም ኣይትኺዱ፣ ፋስል ንምለሰኩም ኢና እንሻኣላህ። ብስምላህ ራሕማን ራሒም። ወክቡራት ኣሕዋት ተመሊስናኩም ኣለና። ገና ዘረባና ብዛዕባ ሰላም፣ ኣሰላሙ ዓለይኩም ወረሕመቱላህ ወበረካቱሁ ምባል ኢልና፣ እዚ ዓብይ ትርጉም ሒዙ ኣሎ። ኣብቲ ዓወት ምርካብ፣ ኣብቲ ዲን ኣልእስላም ምምስራት ኣብኡ ይኣቱ እዩ ኢልና፣ ይኣቱ እዩ ኢልና። እሱ ኸዓ ከምቲ ዝበልዎ ሰይድና መሓመድ፣ ወላሂ ላ ተድኹሉ ጀነተ ሓታ ትእሚኑ ወላ ትእሚኑ ሓታ ተሓቡ፣ ኣፈላ ኣዱሉኩም ዓላ ሸይን ኢዛ ፈዓልቱሙሁ ተሓበብቱም፣ ኣፍሹ ኣሰላመ በይነኩም። ኣብ ያባን ድሕር ኣብ ዝኾነ ፋብሪካ እቶም ሸቀልቲ እንተ ደኣ ገለ ነገር ደስ ዘይበሎም እንተ ደኣ ሃልዩ ኮይኑ፣ ኣብ ኢዶም ቀይሕ ጨርቂ ይኣስሩ። ንሕና ሙዕተሪዲን ማለት ደስ ዘይበለና ነገር ኣሎ። ስለዚ ነዚ ደስ ዘይበለና ነገር መፍትሒ ክትርእዩሉ ነመልክት ኣለና። ሕጂ እዚ ሸቃላይ ኣብቲ ፋብሪካ ኣክንዲ ሸብሮ ዝገብር ገዲፍዎ ነቲ ስራሕ ዝኸይድ ወይ የቦክር ካብ ስራሕ፣ እንታይ ይገብር? ሓሪቑ እንድዩ ዘሎ፣ ወጥርዑ ኣለዎ፣ ወንሱ ደስ ዘይብሎ ነገራት ድማ ኣለዎ። ሕጂ ኣብ ኢዱ ቀይሕ ጨርቂ ይኣስር። ሕጂ እቶም መራሕቲ ቀይሕ ጨርቂ ኣሲሩ ክርእይዎ እንከለዉ፣ እንታይ እዩ ድልየትካ ኢሎም ይሓትዎ። ወድልየቱ ከዓ ፍጽምሉ። ንምንታይ ያባንይን ከም ዝገብሩ ኢልካ፣ ለኣኑ ኣነ ነስራሐይ ገዲፈ ነዚ ፋብሪካ ደው ኣቢለ እንተ ደኣ ኣብ መንገድታት ኣብ ገዛይ ደቂሰ ወይ ተኣሽሙ ደው ተቢለ፣ እቲ ኸሳራ ያባን እያ ትኸስር። ዓድና ያባን ብምሉኡ ኸስር። ጥራይ እቶም መራሕትና ኣይኮኑን ዝኸስሩ፣ ወላ እቲ ፋብሪካ ጥራይ ንበይኑ ኣይኮነን ዝኸስር። እቲ ኸሳራ ንያባን እዩ። ኣነ ኸዓ ያባን ክኸስር ስለ ዘይደሊ፣ ስራሐይ ሰጢለ ይሕዝ፣ ወለው ደይፈትዎ ነገር ወለው ይሃሉ፣ ግን ብጨርቂ ኣሲረ ምልክት ይሕልፍ። እዚ ተመልከቱ ክቡራት ኣሕዋትን ኣሓትን፣ ምእንቲ ንዓዶም ንኸየባላሽዉ ብኸምዚ ኣገባብ ይጥቀሙ። ንሕና ኣስላም ምእንቲ ዲንና ከይምስረት፣ ከይትንከፍ፣ ክንፋቐር ኣለና ኢና ንብል ዘለና። ክንፋቐር ኣለና። ተደይ ተፋቒርና ኸ ዲንና ይትንከፍ። ወቲ ሕብረተሰብና ይደክም። ዋጋ ደይብልና ኮይና ከዓ ንተርፍ። ቀደም ትፈልጥዎ ትኾኑ እውን ሰሚዕኩምዎ ትኾኑ፣ ብዘመን ኺላፋ እስላምያ ሓደ እስላማይ ሹቕ ይኸይድ፣ ኣቕሓ ክዕድግ ኢሉ ናብ ሓደ ድኳን ይኣቱ። እጂ እቲ በዓል ድኳን ይብሎ፣ እዚአን ደሊኻየን ዘለኻ ኣቕሓ ኣብ ጎረቤተይ ዝበለጸ ዝሓሰረ ክትረክብ ኢኻ። ኣነ እዚአን ብኽቡር ዋጋ እየ ዓዲገየን፣ ዋ ከምቲ ኦሪጂናል ጽፉፍ ከዓኒ ኣይኮናን። ዓጀባ። እማ ክንዲ ካባኻ ዝዕድግ ንጎረቤትካ ሓወይ ኢልካ ትሰደድኒ ኣለኻ? እወ። ተመልከቱ። ሕጂ እዚ ኣማና እስልምና፣ እዚ ኣማና ናይ እስላማይ እዚ፣ ወዚ ለበዋ ወነሲሓ፣ ብንጽህና ንሓዉ ይብሎ፣ ንጎረቤተይ ከይድካ ዓድግ። ከይዱ ካብቲ ጎረቤቱ ይዕድግ። እቲ ኣቕሓ ዝጸፈፈ፣ ዝጸረየ ኮይኑ ይረኽቦ ፍዕለን። በዚ እምነት እዚ፣ በዚ ኣማና እዚ፣ በዚ ሕውነት እዚ ፍዕለን ደቂ እስልምና በቲ እዋን እቲ ብሰላምን ብኣማንን ብራህዋን ክናበሩ ክኢሎም። لذلك ሰይድና መሓመድ ሰለላሁ ዐለይሂ ወሰለም ኢሎምና፣ مثل المؤمنين في توادهم وتراحمهم وتعاطفهم كمثل الجسد الواحد. مثل المؤمنين في توادهم وتعاطفهم وتراحمهم، أو في تراحمهم وتعاطفهم، أو كما قال صلى الله عليه وسلم، كالجسد الواحد. ከም ሓደ ስውነት እዮም ኣስላም። ከምኡ እውን ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ المؤمن للمؤمن كالبنيان يشد بعضه بعضا. المؤمن للمؤمن كالبنيان يشد بعضه بعضا. ጂ ሓውኻ እስላማይ ምስ ሓውኻ እስላማይ ከም ሓደ በላሶ፣ እዚ በላሶ እዚ ክስራሕ እንከሎ ነነፍሲ ወከፍ እቲ ኣዕሚዳ ናቱ ቀጥ ኢሉ ንነፍሱ ይሕዝ። ኣስላማይ ከዓ ከምኡ እዩ ምስ ሓዉ። ሓደ ዓንዲ እንድሕር ደኣ ወዲቑ ኩሉ ወድቕ። المؤمن للمؤمن كالبنيان يشد بعضه بعضا። ንስኻ ጸጊብካ ሓውኻ ጠምዩ ከሎ ክትድቅስ ዓገብ እዩ። ሓውኻ ተሸጊሩ እንከሎ ንስኻ ክትስሕቕ ክትጻወት ዓገብ እዩ። ስለዚ እዚታት ትርጉም ማዕናታት ዓብዪ ዝኾነ ሒዞምዎ ዘለዉ ሰይድና መሓመድ ሰለላሁ ዐለይሂ ወሰለም ኣብቲ ዲን ኣልእስላም ምትሓዝ ይኣስር እዩ ኣለዎ። መጀመርያ ክኣትዉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም መዲና ሙነወራ ኢሎም፣ أيها الناس أفشوا السلام وأطعموا الطعام وصلوا بالليل والناس نيام تدخلوا الجنة بسلام። يا سلام። መጀመርያ ሓዲስ ዝበልዎ ሰይድና መሓመድ ንመጀመርያ ክኣትዉ ከለዉ መዲና ሙነወራ እዚ ሓዲስ እዚ ኢሎም፣ أيها الناس أفشوا السلام وأطعموا الطعام وصلوا بالليل والناس نيام تدخلوا الجنة بسلام። أفشوا السلام ከምቲ ዝበልናኩም ሰላም ምዝውታር፣ وأطعموا الطعام ከኣኒ እዚ ንሓውኻ ዝጠመየ ክተብልዖ ክተስትዮ። ሓውኻ እንድሕር ኣብሊዕኻዮ ኣስቲኻዮ፣ ጋሻ መጺእካ እንድሕር ኣብሊዕካዮ ኣስቲኻዮ፣ ይፈትወካ፣ የኽብረካ። እቲ ቅርሕንትና ኣብ ልቢ ዘሎ የልግሶ፣ እቲ ሓሳዳ ኣብ ልቢ ዘሎ የጥፍኦ። ኣብሊዕኒ እንድዩ፣ ኣስትይኒ እንድዩ ትብል እታ ልቢ። أطعموا الطعام وصلوا بالليل والناس نيام። ለይቲ ከኣኒ ደው ኢልካ ትሰግድ፣ ናብ ረቢ ትቐርብ፣ ልብኻ ይጸፍፍ ይጸሪ፣ ونور على نور ትኸውን። ኢዘን እዚኣተን እንድሕር ጌርካ ጀናኻ ብሰላም ትኣቱ ይብሉና ሰይድና መሓመድ ሰለላሁ ዐለይሂ ወሰለም። ኦ ክቡራት ኣሕዋትን ኣሓትን፣ ደጋጊመ ይላበወኩም፣ ኣሕዋት ንኽትኮኑ፣ ኣሕዋት ንኽትኮኑ ደጋጊመ ይላበወኩም። ንሕና ኣስላም ኣብ ኤርትራ ዘለና ኩላህና ኣሕዋት ኢና። ጀበርቲ ንኹን፣ ሳሆ ንኹን፣ ብሌን ንኹን፣ ኩናማ ንኹን፣ ዓፈር ንኹን፣ ትግረ ንኹን፣ ኩላህና ዝዘከርክዎምን ዘይዘከርክዎምን ኩላህና ኣሕዋት ኢና። ጎይታና ሓደ ረቢ ስብሓን ወተዓላ፣ ቁርኣንና ሓደ ክታብ ቁርኣን ከሪም፣ ልኡኽ ነቢይና ሙሓመድ ሰለላሁ ዐለይሂ ወሰለም ሓደ። ኢዘን ደይምፍቕቓርሲ ምኽኒት የብልናን። ክንፋቐር እዩ ዝግብኣና፣ ክንፋተው እዩ ዝግብኣና። ኩለን ዘን ቀባኢል ብሄራት ዘከርክወን ኩላተን መሓባን ፍቕርን ሰላምን ክህልወን ኣለዎ ነንሕድሕደን። እወ፣ ስለዚ እዚ እንድሕር ጌርና፣ ድሕር ተፈቓቒርና፣ ድሕር ነንሕድና ተኸባቢርና፣ ረቢ ስብሓን ወተዓላ ፈትወና፣ ኣብ ጽቡቕ ከኣኒ የብጽሓና። أسأل الله سبحانه وتعالى أن يمدنا بالسلام والإيمان والطاعة، وأن يؤلف بين قلوبنا ويصلح ذات بيننا، وأن يرزقنا الفقه في الدين، وأن يرزقنا بمنه وكرمه سبحانه وتعالى السلام في بلادنا. اللهم أنزل علينا السلام في بلادنا. اللهم أنزل علينا السلام والأمن والأمان والرخاء في بلادنا خاصة وفي جميع بلاد المسلمين عامة. إنك على كل شيء قدير.